እግዚአብሔር አምላክ ይመስገን ክብርን አምላክ ይሁን ስለ ሁሉ ነገር አምላክ ክብር ይሁንና እግዚአብሔር ይመስገን እግዚአብሔር ይመስገን ከምድማር ናበብዛህ መጽሔና እጅለም ድማ በዚህ ደው ይላለኹም እግዚአብሔር አምላክ ይመስገን መቼም ተረድኩም ከሆነ ተስፋ ይገበር እግዚአብሔር ይመስገን ኢየሱስ ክርስቶስ ጌታዬ ብዙሕ መንገድ ዛሰብከተይ ኩላው ሲዶማ ዘም ህፃናት ማለት ክብረኻን አምላክ ይሁን ስለዚህ እስከንዲሰም ለየለው ሀብት ክብሎ ዝደለኹ ማለት ኩለንተ ዝገርመኩም ኩለንተን ዘዳለኽዎን ዳርጋ ብዝባሃል መጠን ማለት ኢለሞንሞ ስለዚህ አቃሪሎም ለይ ማለት እግዚአብሔር አምላክ ይመስገን ክብርን አምላክ ይሁን ኢየሱስ ክርስቶስ ጌታን አምላክን ለምን ካፈለ ቃል ጸር በዝበል እግዚአብሔር አምላክ ይመስገን ጊዜው ናቲን ከይዲው መስለን ለእስራኤል ክብረት ለአሕዛብ ድማ ብርሃን ተወሊዱ እግዚአብሔር አሜን ዶ ንመን ክብረት ለእስራኤል ክብረት ለአሕዛብ ካንታይ ብርሃን ተወሊዱ እግዚአብሔር ይመስገን መቼም ሰባት በዓላት ነብዝሕና ሓደ ይኮንስ ክልተ ያዘልና ካነ ኢየሱስ ክርስቶስ በርዝዴ ይኩን እንዴ ኣብ ኩለን ካሰለብሬት ንገብር ክብርን አምላክ ይሁን ሕጂ ብዛዕባ ስፔሲፊክ ዴይ ይኩን ክዛረብ ለእግዚአብሔር አምላክ ይመስገን እንታዳ ብዛዕባ መውላዱ ናይ መውላዱ በረኸት አባና ዝኾነ በረኸት እግዚአብሔር አምላክ ይመስገን አምናይ ግእዝ ይሁን አምናይ ፈረንጂ ይሁን እዳዝ ማር ብዛዕባ ይኩን ክዛረብ እግዚአብሔር አምላክ ይመስገን ግን ክርስቶስ በመውላዱሲ ንዓና ተከፈለን ዘካፈለና በረከት ወይ ካ ዝኾነልና ነገር እግዚአብሔር አምላክ ይመስገን ስለዚህ በዓቢው ኣብቲ ርእሲ ጠይሰ ከም ዘለኹ ንእስራኤል እንታይ ክብረት ንአሕዛብ ካንታይ ብርሃን ዝኾነ እግዚአብሔር አምላክ ይመስገን ሃሌሉያ ክንጽልና እግዚአብሔር ይመስገን አጽር ጸሎት ሃሌሉያ ኢየሱስ አፊክ ዘንትዩ ጽድቅኻ ክውስኸሉ ምስጋናኻ ጥበብን ስልጣንን ናትካ እሞ ስምካ ንዘለዓለም ከቢርሎ ዘመናት ወርሓት ለዋውጥ ዓሚቑን ሕቡእን ትገልጽ ነቲ ኣብ ጽልማት ዘሎ ትፈልጥ ግዜ ሓልፍ መዓልታት ክትካም ወርሓት ሰጊርና ዓመት ክንቆጽር ዘመን ሓሊፉ ዘመን እውን በፂሑ እቲ ዝነበረ ብኻልእ ተተኪኡ ኩሉ ተለዊጡ ዘመናት ተቆፂሩ ኢየሱሰይ ግና ከም ቀደም ካይኻ አይውዳእን ከቶ ዓመታትካ ኢየሱሰይ ግና ከም ቀደም ካይኻ አይውዳእን ከቶ ዓመታትካ ኢየሱሰይ ግና ከም ቀደም ካይኻ አይውዳእን ከቶ ዓመታትካ አሚነካ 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 ትማሊ ሓሊፈያ እንደ ኣሕሊፍካ ንስኻ ትማሊ ሰጊረያ እንደ ኣስኪርካ ንስኻ ብፅባዕ ኣይሰግእን ሎሚ ግን መስግነካ ብፅባዕ ኣይሰግእን ሎሚ ግን መስግነካ ትማሊ ሓሊፈያ እንደ ኣሕሊፍካ ንስኻ
تمالي زجري ياند أسكر كان نسخة صباحك بصباح يسجني لو مكن مسكنك بصباح يسجني لو مكن مسكنك إنك مسكناي إنك مسكناي إنك مسكناي إنك مسكناي أي حلفن يوجزيم أي حلفن جزيم أي حلفن يوجزيم أي حلفن جزيم كي مسكن كوخام إنك مسكناي إنك مسكناي إنك مسكناي إنك مسكناي تمالي حلفي عند أحلف كان السخا تمالي سجري عند أسكر كان السخا بصباح يسجني لو مكني مسكنك بصباح يسجني لو مكني مسكنك እግዚአብሔር ይመስገን ዓመታቱ ዘይውዳእ እግዚአብሔር ዘመናቱ ዘይውዳእ እግዚአብሔር ንዘላለም ዝነበር አምላኽና እግዚአብሔር አምላኽ ይመስገን ሃሌሉያ ክርስቶስ ሰለስተ ወልደ ንሕና ብህይወት ደው ኢልና እግዚአብሔር አምላኽና ብጎይታና መድኃኒና በኢየሱስ ክርስቶስ ስም ነመስግነካ እግዚአብሔር ብምውላድካ በረኸት ኮይንልና እሞ ክብር ንዓኻ ይኹን እግዚአብሔር ኣብ ጸልማት ናብ ብርሃን ስለተሰጋገርካና ነመስግነካልና እግዚአብሔር ሕጂ ድማ ቃልካ ግለጸልና ክብር ኩሉ ንዓኻ ይኹን በኢየሱስ ክርስቶስ ስም አሜን ኢየሱስ ክርስቶስ ጎይታ እዩ እዚ ሕጂ እንድካፈሉ ቃል ኣብ ካብ ወንጌል ሉቃስ ምዕራፍ 2 ስምዖን ዝተዛረቡ ቃል ካብ ወሲደ فرسي بيجزاهم الله مسجن وقويتاي نتين مبرح هذا برهان نهزب إسرائيل كبرت من تخون عبكير مكل هزب زدال خايم مدحان انتي كرئيس هجي كم زرب خان باريخا بسلام فان ويلو هاي نمنتاي برهان نا هذا برهان إسرائيل كبرت زخنة ببرأي انتي كرئيس هجي كم زرب خان باريخا بسلام فان ويلو ለእግዚአብሔር አምላክ መስገን እግዚአብሔር መጀመሪያ አዳምን ሔዋንን ምስፈጠረ ኩሉ ክበል እንታ ገርግሎም አዚዝዎም ማለት ኩሉ በጀክ ሓንቲ እታ ጽቡቁን ኩፍን ተፈልጦም ኩሉ እንታ ክበልኦ አዚዝዎም ሓንቲ እታ ማእከል ገነት ኤደን ዝነበረት ንዓን ኸይበል ዑጥራ እዩ አዚዝዎም በር ኩሉ ክበል እንታ ገሮም አፍቂድሎም እግዚአብሔር አምላክ መስገን ነገር ግና ብሰንኪ ናይ ሰይጣን ወዲት ነታ እግዚአብሔር አምላኽ አይትብልዑዋ ኢሉ አይዝዎም ዝነበረ ኦምበለስ ዛ ኦምባል ማለት እዩ ንዓብል እማ ስለዚ ንዓ ስለዝበልዑዋ ኸ ካብ ገነት ኤደን ክባረሩ ከለውን ንርኢ እግዚአብሔር አምላኽ መስገን ኢየሱስ ክርስቶስ ጎይታና አምላኽ እዩ ስለዚ እግዚአብሔር አምላኽ ከ አባሪሩ ሱቅ ክብሉ ኢሉ ብኡ ከሰደምካ አይደለም እግዚአብሔር አምላኽ መስገን አምላኽ ናይ ምሕረት አምላኽ ስለዝኾነ አምላኽ ናይ ድንጋጽ አምላኽ ስለዝኾነ ተመጀመሪያ ንሰብ ካብ ገነት ኤደን ዋላ እንትባረሩ ንሰብ እንታይ ያእትሉ ኪዳን አትሉ እግዚአብሔር አምላኽ መስገን ኣብ ዘፍጥረት ምዕራፍ 3:15 እንታይ ብለና ኣብ መንጎኻን ኣብ መንጎ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከኣጸል እተክል ኣለኹ ንሱ ርእስኻ ክጭፍልቕ ንስኻ ድማ ሸኾኖ ክትነክስ ኢኻ ዝብል ቃል ንኣዳም ተሂቡ ተስፋ ንሱ ዝብል ቃል ኣለዎ እግዚአብሔር አምላኽ መስገን ንሱ ዝብል ቃል ንክርስቶስ መምጻእ ዘመልክት ኢየሱስ ክርስቶስ ጎይታና አምላኽ እዩ ንሱ ዝብል ቃል ምንታይ ንክርስቶስ ከም ዝመጽእ ምልክት ይዘመልክተልና እግዚአብሔር አምላኽ መስገን ኢየሱስ ክርስቶስ ጎይታ እዩ ገለ ካብቶም ኣብ ብሉይ ኪዳን ብዛዕባ ኢየሱስ ክርስቶስ ተባሃሉ ክዛረብ እምበር ኩሎም ጠቂስና እንታይ ንገብሮምና ኣይንውድኦምና
እግዚአብሔር አምላኽ ይመስገን ግን ተም ጉልሕ ዝበሉ ጥቕስታት ወይ ከዓ ሓሳባት ግን ዝሓለፈ ጠይስዋ ይረኸውና ኣድሳለ እውን ኣብ ገዛ ኮይነ ዳርጋ ደው ክብላ ይፈቲ ነይረ እግዚአብሔር አምላኽ ይመስገን ግን ክብርን አምላኽ ይኮን በዚህ ኮነ በቲ አምላኽ ይስበክ ክርስቶስ ይስበክ ስለዘሎ ንአምላኽ ክብሪ ይኮን እግዚአብሔር አምላኽ ይመስገን ስለዚህ እቲ ንሱ ዝብል ሓሳብ ኣብዚ ዘሎ ክርስቶስ ኣብ መጨረሻ ኣብተን ዳሕርወት መዓልታት ከም ዝግበር ከም ዝመጽእ ዘመልክተልና ሓሳብ እግዚአብሔር አምላኽ ይመስገን ክብሪ ንጎይታ ይኮን ስለዚህ ካብቲ መጀመርያ እግዚአብሔር ንሰብ ዝሃበው ተስፋ ወላ እኳ ሰብ እንተወደቀ ግን እግዚአብሔር ተስፋ ሂብዎ ሓደ ካብ ተስፋ እንታይ እዚ እዚ ኣብዚ ዘሎ ሓሳብ እግዚአብሔር አምላኽ ይመስገን ኣብ ዘፍጥረት ምዕራፍ 22 እውን እግዚአብሔር አብርሃም ንመስዋዕት ምስ ቀረቦ ንይስሐቅ ብድሕሪ እንታይ ገይሮ ቃለይ ስለ ዝሰማዕካ ህዛብ ኩላ ምድሪ እንታይ ከም ብዘርእካ ክባረኹም ኢሉ ዘፍጥረት ምዕራፍ 22:18 ማለት እንታይ ስለ ዝሰማዕካ ቃለይ ስለ ዝሰማዕካ እንታይ ክባረኹ እዮም ብምኽንያት ምእዛዝ ናይ አብርሃም ሲ ንዓና በረኸት ኮይልና አምላኽ ይመስገን ምእዛዝ ናይ ምን ናይ አብርሃም በረኸት ሲ ናይ አብርሃም ምእዛዝ ንእስራኤል ጥራይ ዘይኮነሲ ንኣሕዛብ ካ እንታይ ጎና ማለት እዩ ብርሃን ኮይና እግዚአብሔር አምላኽ ይመስገን በረኸት ኮይና እግዚአብሔር ክብርና አምላኽ ይኹን ስለዚ አብርሃም ካብ ኡር ከለዳውያን ክወፅእ ከሎ ብዩቱብ ሪኦ ኣይኮነን ወፅዩ እግዚአብሔር ብዩቱብ ተዛሪቦ ኣይኮነን ወፅዩ ብማስ ሚድያ ተዛሪቦ ወፅዩ እንታይ ደኣ እግዚአብሔር ብራእይ ተገሊጹሉ እግዚአብሔር አምላኽ ይመስገን ከተኣዚዙ ወፅዩ እግዚአብሔር አምላኽ ይመስገን ኣቦታቱ ተመክሮ ዘይነበሮም ንኣምላኽ ዘይፈልጡ ጣዖታት ዘምልኹ ኢየሱስ ክርስቶስ ጎይታ እዩ ኣምላኽ ምስ ተዛረቡ ግን ተኣዚዙ ካብ ኡር ከለዳውያን ማለት ሕጂ ኢራቅ ዘሎ ቦታ ማለት እዩ ካብ ባቢሎን ናበይ መፅዩ ናብዚ ሕጂ እስራኤል ዘሎ ቦታ መፅዩ እግዚአብሔር አምላኽ ይመስገን ስለዚ ብምኽንያት ምእዛዝ አብርሃም እቲ ቃል ምእዛዝ ንዓና ኸ ምእዛዝ ኣምፂና ኣይኮነን ድዩ ነቲ እምነት ምስ ተኣዘዝና በረኸትና ኮይኑ እግዚአብሔር አምላኽ ይመስገን ክብርና አምላኽ ይኹን አብርሃም በእምነት ነቲ ናይ አምላኽ ሓሳብ ኣሚንዎ በረኸት ከዓ ኮይንና ንሕና ኸ ነቲ ናይ አምላኽ ሓሳብ እንታይ ኮይና ኣሚንናዮ ምስ አብርሃም ድማ እንታይ ኮይና ተባሪኽና እግዚአብሔር አምላኽ ይመስገን ስለዚ ንአብርሃም ብዙሕ እዩ ነቲ አብርሃም ዝተዛረቦ ቃል እግዚአብሔር አምላኽ ይመስገን ግን ሓደ ከም ኣብነት ዘምጻኽዎ ኣብ ዘፍጥረት ምዕራፍ 22:18 ዘሎ ሓሳብ ኢየሱስ ክርስቶስ ጎይታ እዩ ንሙሴ እውን ተዛሪቡሉ እግዚአብሔር አምላኽ ይመስገን ዘዳግም ምዕራፍ 18:18 ዘዳግም ምዕራፍ 18:18 ኩልና እንፈልጦ ቃል እዩ 18:18 ኦኬ ከመኻ ዝበለ ነቢይ ካብ ማእከል ኣሕዋቶም ከተንስአሎም እየ ቃለይ ከዓ ኣብ ኣፉ ከንብር እየ እንታይ ኢልዎ ንሙሴ እግዚአብሔር ከመኻ ዝበለ ነቢይ እንታይ ገብረለ ነቢይ ከተንስአሎም እየ ከመኻ ዝበለ ቃለይ ከዓ ኣብ ኣፉ እንታይ ክገብር እየ ከንብር እየ ንሱ ድማ ዝኣዘዝክዎ ኩሉ ክነግሮም እዩ ይብለና እግዚአብሔር አምላኽ ይመስገን እዚ ንኢየሱስ ክርስቶስ ነቢይ ከም ዝኾነ ዘመልክት ሓሳብ እግዚአብሔር አምላኽ ይመስገን ኢየሱስ ክርስቶስ ነቢይ ተባሂለሎ ካህን ተባሂለሎ ሓደኻ ንጉስ ተባሂሉ እግዚአብሔር አምላኽ ይመስገን ደቂ እስራኤል እዞም ዓበይቲ ሰለስተ ነገራት ንለዎም ኣብ ጉዕዞኦም ኣብ ታሪክ ደቂ እስራኤል ንግስነት ነቢይነት ታይካ ክህንነት በዚ ናይ ዘመንና ፀዋውዓ ከምዚ ኤክስካቲቭ ጁዲሻሪ ወይ ከዓ እዚ ሓጋጊ ፈፀማ ኣካል ናይ ዘመናውነት ማለት እዩ እግዚአብሔር አምላኽ ይመስገን the same thing ኣብ እንታይ ኢሉ ኣብ ታሪክ ደቂ እስራኤል ከምኡ ነይሩ ኢየሱስ ክርስቶስ ጎይታ እዩ ስለዚ ኢየሱስ ክርስቶስ እንታይ ተባሂለሎ ነቢይ ተባሂለሎ እግዚአብሔር አምላኽ ይመስገን ኦኬ ነቢይ ከም ዝኾነ ዘመልክተልና ሓሳብ ገለ ቃል ክዛረብ ኣብ ሉቃስ ምዕራፍ 7:16 ሉቃስ ምዕራፍ 7:16 ኖ ሶሪ 24:19 ማለት እዩ እቶም ዘሰብ ኤማሁስ ዝተዛረቡ ኣብ ኣቡነላ ግን ናይ ሉቃስ እሞ ንኺድ 24:19 ንሱ ከዓ እንታይ ይበሎም ሰብ ኤማሁስ ካበይ እንዳኸዱ እግዚአብሔር አምላኽ ይመስገን ካብ ኢየሩሳሌም namእንታይ ካብ ኢየሩሳሌም ዝመርሓ ኤማሁስ ናብ ትበሃል ዓዲ እናኸዱ ከለው እዩ ኢየሱስ ክርስቶስ ታጊሮም ብድንገት ከይፈልጡ ኣይለለይዎን ግን ድምር ኢልዎም እግዚአብሔር አምላኽ ይመስገን እንዳዕለለኻ
أبتحت أنتين نركب نسوق أنتي يبولم نساتم بلغو إذن يسوس نازراو نجر عبكين مع أملاخن كل حزبن بجبرن بقالن كعالي نبي زنبرة سبعي بمنتاي بجبرن بقالن كعالي زنبرة سبعي يسوس كريستوس قويتاي بجبرن بقالن كعالي نبي زنبرة سبعي لذي يسوس كريستوس تايتو هاي ولا ماتي نبي تبحي لك جابر أملاخ مسكن توسعي أب شوعة ربعة أب لوكاس رخبنا تشعة أسر شوعة كمون يسوس كريستوس أبو لكلان زنبر ثلاثة عبيتي تم عبيتي أنت بز تقصنا يوم نبينات نكسنات كهننات كل ثلاثة يوم تاجرهم الله يسوس كريستوس نثلاثة يوم تقيل حجبهم الله جابر أملاخ مسكن هذا النبي نالنا تقال أنت نبي كل جزء أنت إذا خونوا مثلكم سأجع عملاخي كل جزء نبي سأجع عملاخي بس سأجع سبيكون أبز جزء زبنا سأجع سبيهم وين ديو مارت نقول لهم يكون جزء قبل زلوا هجن وزحات سأجع سبيهم إذا ما بقولي كلا عندنا بوري حدش كلا زلوا عبيتي ولا حجون زلوا ولا تمني حق نبي زبحالجن كل جزء أنتاي سأجع عملاخي مالت عملاخ زبولة ترى إزار أملاخ زبولة ترى زي كأملاخ كأنا متى نفسه كأملاخ تحزي مس أمن كمان يقولوا كأملاخ نفسه ملاخ تحزي مس هاللويا تحر نكسنت كأ تتقيس له نكس مارت يسوع كريستوس تاكم زخنة نجوس كم زخنة عن تبغى بزي زم دكنا يزار وانم أبذكر اسم عرفت شعات زلوا كمان بزبالة ناب يرساليم كأتوخم زلوا يسوع كريستوس أب صعبة توتيحو نجوس ناب يرساليم كم زعتو إزار بتحسب زي برام لهم مسكن أب زكرياس عرفت شعات لنا أما تيس مرaf إسران حدن كبر بعد تصاحم مش زحت لك تحسب أبعت دقيقة ماله ثاني ذكرات شعات زلا أما تيس إسران حدن كبر بعد تصاحم مش تقع تتقيس لك زي برام لهم مسكن يسوع كريستوس تايكم زخنة نجوس كم زخنة زي برام لهم مسكن نجوس أنت إذا جبر حزبي يم حادر يداني جبر أملاخ مسكن لذين حدا شمت نكسنة بريك نادي جبرقة يسوع كريستوس كأن تسجن نكسنة كاتها حزب ولا جبر أملاخ مسكن يوحنا 10 شعات بزعبان نكسنته يزاربي رأي 10 شعات 10 تربعته 10 شعات 10 اسكن زنا رأي الرأي أنا مو رأي معرف 10 شعات 10 تربعته زياتهم مستيكيشل كواغو يوم تيكيشل جنا غويتا غويتوت نغوس نغستات يومو كسعرميو امين انت قالوا غويتا غويتوت نغوس نغستات يومو انت غبرميو كسعرميو እግዚአብሔር አምላክ ክብርና አምላክ ይሁን እቶም ሙሱ ዘለው ጽዋዓትን ሕርያትን እሙናትን ድማ ክስዕሩ እዮም ይብለና እግዚአብሔር ቃል እግዚአብሔር አምላክ መስገን ስለንታ ደልያ ዘለኹ እንታይ ንጉስ ነገስታት ኢየሱስ ክርስቶስ እንታይ ንጉስ ነገስታት ንጉስ ጥራጅኩስ ናይ ነገስታት ንጉስ ካ ማለት ነው ስለዚህ ኢየሱስ ክርስቶስ ታይ ተባሂሉ ንጉስ ተባሂሉ ከምኡር ራእይ በጣም 10 ሰዓት 10 ተራኺና 10 ሰዓት 10 ኣብ ክዳኑን ኣብ ምሕኩልቱን ድማ ንጉስ ነገስታት ጎይታ ጎይቶት ዝብል ጽሑፍ ስም ኣለዎ ኢየሱስ ክርስቶስ ታይ ከም ዝኾነ ንጉስ ከም ዝኾነ እግዚአብሔር አምላክ ይመስገን እንዳይሎ ኣብ ክዳኑን ኣብ ምሕኩልቱን ድማ ንጉስ ነገስታት ጎይታ ጎይቶት ዝብል ጽሑፍ ኣለዎ እግዚአብሔር አምላክ ይመስገን ስለዚህ ካህን ኢየሱስ ክርስቶስ ካላይ ካንታዩ ንጉስ ኢየሱስ ክርስቶስ ኦኬ ሳልሳይ ካህን እዩ መጀመሪያ እንታይልና ነቢልና ንጉስ ኢልና ሳልሳይ ካንታይ ካህን ዕብራውያን ምዕራፍ 7 ላይ ከነተን ቢምናይ እና ኢየሱስ ክርስቶስ ንግስነት እቲዮም ኩሉ ሰዓት ከይገልግሉ ብመስለ ዝዓገቶም ብለናቶም ብሉይ ኪዳን ካህናት ማለት ኢየሱስ ክርስቶስ ግን ንዘላለም ዝነብር ካህን አሜን አሜን ዶ ስለምንታይ ንዘላለም ዝነብር ካህን ብሰማይ ስለዝመጽ ካብ ሰማይ ስለዝመጽ እግዚአብሔር አምላክ ይመስገን ምክንያቱ እቲዮም ካብ ምድሪ ስለዝኾኑስ ሞት ዓጊትዎ ገደብ እዩ ኢየሱስ ክርስቶስ ግን ካብ ሰማያት መጽኡ ናብታ ምድራዊት ቤተ መቅደስ ኣይኮነ ኣትዩ ናቤዳ ናብታ ሰማያዊት ቤተ መቅደስ ገዛእ ደም ሒዙ ኣትዩ
ገዛ ደም ሒዝና ምንታይ ኣትዩ ናብታ ምድራዊት ኣትዩ እታ ምድራዊት ግዜያ ንግዜው ዝኾን ነገር ከዓ ግዜያዊ እዩ እሱ ግን ናብታ ሰማያዊት ቤተ መቅደስ ንዘለዓለም እግዚኣብሔር ኣምላኽ ይመስገን ነቶም ብፍጹም ናብኡ ዝቐርቡ ሰባት ድማ ከድሕኖም ዝኽእል ሊቀ ካህን እግዚኣብሔር ኣምላኽ ይመስገን ስለዚ ኣብ ዕብራውያን ምዕራፍ 7:20 ረኽቦና 7:24 እውን ኣለና ምናልባት ሓንቲ እስከነብብ ካብ ክልቲአን 7:24 ዕብራውያን ማለት እዩ ዕብራውያን 7:24 እዚ ግና ንዘለዓለም ዝነብር ስለ ዝኾነ ዘይሓልፍ ክህነት ኣለዎ ንመን እዩ ዘመልክት ዘሎ ንኢየሱስ ክርስቶስ ንዘለዓለም ዝነብር ስለ ዝኾነ እዩ ዘይሓልፍ ክህነት ዘለዎ እቲኦም ግን ዘለዓለም ስለ ዘይነብሩ እዮም ዝሓልፍ ክህነት ዘለዎ እቶም ናይ ብሉይ ኪዳን ካህናት ማለት እዩ ዘለዓለም ስለ ዘይነብሩ ሲ እንታይ ገለው ማለት ዘቋርፅ ክህነት ወይ ከዓ ብገደብ ብግዜ ዝተገደበ ክህንነት ምዃን ኣበዮም ዝኣትዉ ነይሮም እዚኦም ናብታ ምድራዊት ብልክዕ እኳ እግዚኣብሔር በኣ ዝግለፅ ተኾነ ግን ክሳብቲ ናይ ተስፋ ዝርኢ ክርስቶስ ክሳዕ ዝመፅእ ንሳ መፅሓኒ ሕጥራ እያ እግዚኣብሔር ኣምላኽ ይመስገን ካብቲ ሓደ ደስ ዝብለና ሕጂ ደቂ እስራኤል ብፍላይ ቅድም ማለት እዩ ብፍላይ ቅድሚ ምርኮ ባቢሎን ዝሓዙ ሒዞም ማለት እዩ ዘለዎም ኩሉ ሒዞም ኣብ ዓመት ሓንቲ ግዜ ናብ ቤተ ናብታ ኢየሩሳሌም ኣብ ከረን ኦርያ ዘላ ቤተ መቅደስ ታግብረሉ ናይ ግድን ክኸዱ ኣለዎም ክሽከምዎ ዘይከኣሉ ከዓ እንታይ ሸይጦምዎ ገንዘቦም ሒዞም ይኸዱ ማለት እዩ ስለዚ እስራኤላዊ ዘበለ እንተ ናይ ግድን ክበፅሑ ኣለዉ እግዚኣብሔር ኣምላኽ ይመስገን እዚ ብዝኾነ ሕጂ ግን ቤት መቅደስ ኣምላኽ ንሕና ስለ ዝኾንና ናበይ ንኸይድ ከም ንኸዱ ይብልና ምክንያቱ ቤት መቅደስ ኣምላኽ ጊርና ኢየሩሳሌም ንኸይድ ናብ ገለይ ንኸይድ ናብ ገለይ ንኸይድ ናብ በሪ ንኸይድ ናብ ሽንጭሮይ ንኸይድ እግዚኣብሔር ኣምላኽ ይመስገን ምክንያቱ ቤት መቅደስ ኣምላኽ እምኒ ህንፃ ዘይኮነሲ ንሕና ስለ ዝኾንና እግዚኣብሔር ኣምላኽ ይመስገን ናይ እግዚኣብሔር መቅደስ ገይሩ እግዚኣብሔር ስለ ዝደኮነና ክብርና ኣምላኽ ይኹን እግዚኣብሔር ኣምላኽ ይመስገን ስለዚ ከመይ ዝበለና እግዚኣብሔር ምሕረት እዩ ስለዚ ኢየሱስ ክርስቶስ እንታይ ካህን እዩ ካህን ኩሉ ግዜ እንታይ እዩ ናይ ነቢ ኣንፃር እዩ ማለት እቲ ስርሑ ማለት እዩ በት ኮንፍሊክት ክፈጥር ማለት ኣይኮን እቲ ስራሕ ግን ነቢ ኩሉ ግዜ ካብ ምንታይ ኣፍ ኣምላኽ እዩ ካብ ኣምላኽ እዩ ሒዙ ዝመፅእ መልእኽቲ ማለት እዩ ካህን ከዓ ኩሉ ግዜ እንታይ እዩ ወገን ህዝቢ እዩ ምሕረት ናይቲ ህዝቢ ዝልምን ዘንግፀሎም እዩ ዝብል ንሓጢኣቶም የስርየሎም ይማልደሎም ማለት እዩ ከምቲ አንተ ክርስቶስ ዝበልና እግዚኣብሔር ኣምላኽ ይመስገን ኩሉ ግዜ እንታይ ወገን ህዝቢ ማለት ነቲ ሓጢኣቶም ይሓብሮ ማለት ዘይኮነ ግን ነቲ ህዝቢ እንታይ ይገብሩ ማለት እዩ ሓጢኣቶም በደሉን ናብ እግዚኣብሔር የምፆም ይቅረበሎም ካኢሉ ይልምን ቅድሚ ኣምላኽ እግዚኣብሔር ኣምላኽ ይመስገን ክርስቶስ ከዓ ልክዕ ከምኡ ጌርናኩም በደልና ሁሉ ኣበሳና ሁሉ ክፍኣትና ሁሉ ዘለበሉ ኩሉ ኣብ እንታይ ፀዓኑ ኣብ ስጉኡ ፀዓኑ እግዚኣብሔር ኣምላኽ ይመስገን ኣብ ስጋ መፅዓኒሕና ምሕረት ረኺብና እግዚኣብሔር ኣምላኽ ይመስገን ስለዚ ንሱ ሊቀ ካህና ንሕና ካህናት ጭሕሚ ይብልና ይትበሉ እግዚኣብሔር ኣምላኽ ይመስገን ስለዚ ኩልና ካህናትና ኣነ እኮ ናይ ደይ ግዳ ሒዘ ብጣዕሚ ጭሕሚ የብልን ብዙሕ እንታይ ክብል እየ እቲ ክህንነት ኣምላክ ካህናት ገይሩ ኣብዚ ቀሚልና እግዚኣብሔር ኣምላኽ ክርስቶስ ከዓ ሊቀ ካህና ቤዛቱ ናብታ ቅድስተ ቅዱሳን እናኻ ኣቲ እግዚኣብሔር ኣምላኽ ይመስገን ናብታ ምድራዊ ዘይኮነስ ናብታ ሰማያዊት ቤተ መቅደስ ሒዙና ኣትዩ ምክንያቱ ዘይዓለማዊ ክህንነት ናይ ክርስቶስ ስለ ዘለዎ እግዚኣብሔር ኣምላኽ ይመስገን ስለዚ ከምቲ ኣብ ብሉይ ኪዳን ዝነበረ ደቂ እስራኤል እቶም ሰለስተ ነቢይነት ክህንነት ሓደ ከዓ እንታይ ንግስነት ዝነበረ ክርስቶስ ከዓ ነዞም ሰለስተ ተቐይልዎም ኣሎ እግዚኣብሔር ኣምላኽ ይመስገን ካልእ ካብቲ ኢየሱስ ክርስቶስ ከም ዝመፅእ ዝተዛረበልና ፅሑፍ ኣብ ኢሳያስ ምዕራፍ 7:14 ዘሎ ማለት እዩ ኢሳያስ ምዕራፍ 7 እንቶም ደቅና ዝገልፅዎ ዝነበሩ ኢሳያስ ምዕራፍ 7:14
ስለዚህ እግዚአብሔር ባዕሉ ትእምርቲ ክህበኩም እዩ ንሱ ድንግል ክጠንስ ወድኻ ክትወልድ እያ ስሙ እውን አማኑኤል ሰምዮ እያ እግዚአብሔር ብግልጽ ተዛረቡ ማለት ብግልጽ እንታይ ክትገብር እያ ትእምርቲ ክህበኩም እግዚአብሔር ድንግል ክጠንስ እያ ወድኻ እንታይ ክትገብር እያ ክትወልድ እያ ስሙ ከዓ መን ክበሃል እዩ እግዚአብሔር ወይ አማኑኤል ምሳና አማኑኤል ርሑቕና ዘይኮነሲ አምላኽ እዚ ድኳንስ አባና ድኳን አምላኽ አባና ቤት መቅደስ አምላኽ አባና ስለዚህ አባኻ ተኾይኑ ናብ ካልእ ዝኸደሉ ምክንያት ይብለ ማለት እዩ ናብ ካልእ ተቃምተሉ ምክንያት የብልና ማለት እዩ እግዚአብሔር አምላኽ ይመስገን ምክንያት እዚ እቲ ልዑል አምላኽ እዚ ማሕደር ሰባና ገይሩ ኦኬ ኢሳያስ ምዕራፍ 9 ጥቕሲ 6 ህፃን ተወሊዱልና መን ተወሊድና ህፃን ተወሊድና ወዲ ተዋሂብና እሞ እቲ ግዝኣት ከዓ መንኩቡ እዩ ስሙ ከዓ ግሩም መካር እዩ ግሩም መካር ብርቱዕ አምላኽ አቦ ዘለዓለም መስፍን ሰላም እንታይ ክበሉ ክስመ እዩ ብርቱዕ አምላኽ ስለዚ ኢየሱስ ክርስቶስ ብግልጽ ክመጽእ ከም ዘለዎ ውልደት ከም ዘለዎ አምላኽ ንኢሳያስ ተዛረበ ቃል እግዚአብሔር አምላኽ ይመስገን ኦኬ ዘካርያስ ምዕራፍ 9 እውን ኣሎ ትሽዓተ ንጉስ እንታይ ኣብ ፃዕቢ ተወጢሑ ናብ ኢየሩሳሌም ከም ዝኣቱ ዝሕብረልና ቃል እዩ በቲ ኢየሱስ ክርስቶስ ካብ ፃዕቢ ተቢሉ ተወጢሑ ከዓ እንታይ ገይሩ ብመዓልቲ ሆሳና ናብ ምንታይ ኣትዩ ናብ ኢየሩሳሌም ኣትዩ እግዚአብሔር አምላኽ ይመስገን ንዑ ዘመልክተልና ካልእ ሚክያስ ሜልክያስ ዘይኮነስ ሚክያስ ምዕራፍ 5 ጥቕሲ 2 5:2 ግናኸ ኣትየም ማእከል ሸሓት ይሁዳ ዝነዓስኪ ቤተልሔም ኤፍራታ እቲ ምውፅኡ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛእ ዝኸውን ካባኸ እንታይ ግበረሉ እዩ ክወፀለይ እዩ ካብ ምንታይ ዝኾነ ይሁዳ ዝነበርኪ ቤተልሔም ኤፍራታ እቲ ምውፅኡ ካብ ጥንቲ ካብ ዘለዓለም ስለዚ ኢየሱስ ክርስቶስ ዘለዓለማ ማለት እዩ ምውፅኡስ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛእ ዝኸውን ካባኺ ክወፀለይ እዩ ልካ ብልክዕ ከዓ ኢየሱስ ክርስቶስ ከዓ ኣበይ ከም ዝውለድ ከዓ ተዛሪቡ እግዚአብሔር አምላኽ ይመስገን ኣበይ ከም ዝውለድ ስፔሲፊካሊ ኣጉሊሑ ከዓ ይርአየና ኣሎ እግዚአብሔር አምላኽ ይመስገን ኦኬ ሰይጣን ናይ ተስፋ ዘርኢ ንኸይውለድ ነቲ ናይ ተስፋ ዘርኢ ከቋርፆ ብዙሕ ይፈትዩ ማለት ናብ ግብፂ ብምስዳድ ድዩ ናብ ባቢሎን ብምስዳድ ድዩ ምኽሪ ሃማን ብምግባር ድዩ ካልእ ኩሉ ነገራት ብምግባር ነቲ ንኣብርሃም ዝተዋህበ ተስፋ ንምቁራፅ ንምብታኽ ብዙሕ ይፈትዩ ሰይጣን እግዚአብሔር አምላኽ ይመስገን ነገር ግን አምላኽ ግን ኣብ ተስፎ እሙን ስለ ዝኾነ እግዚአብሔር አምላኽ ይመስገን ነቲ ተስፋ ክፍፅሞ ዘለዎ ንኩሉ ፍሕሶ ሰይጣን እንዳፈረሰ እግዚአብሔር አምላኽ ይመስገን ኣብ መጨረሻ ካብ ማርያም ኣዲና ማርያም ተወሊድ እግዚአብሔር አምላኽ ይመስገን ክብርና አምላኽ ይኩን ምክንያቱ ንሕና ብርሃን ክንረክብ ኣለና ኣብ ፀልማት ዝነብር ህዝቢ ዓብይ ብርሃን ርአ ናይ እግዚአብሔር ቃል እግዚአብሔር አምላኽ ይመስገን ንሕና ኣብ ፀልማት ዝነበርና ብርሃን ክንረክብ ስለዘለና ንኩሉ ነቲ ክቋረፅ ዝሓሰብ ናይ አብርሃም ዘርኢ አምላኽ ንኩሉ እናፍሸለ እግዚአብሔር አምላኽ ይመስገን መሲሕ ከም ዝውለድ ገይሩ ብሩን አምላኽ ይኩን ስለዚ ሰዓት ተሸፊና ዘላ ድሓነ ብዚ ካብዚ ክሪአ ኢየሱስ ክርስቶስ ክውለድ ብፍላይ ኣብተን ቀዳሞት 6 ወርሒ መልአክ ገብርኤል ቢዚ ነይሩ ቢዚ በቃ መጀመርያ ንምን በሲሩ ዘካርያስ ሓርካ ንመን ኣብ 6 ወርሕካ ንመን ንማርያም ከዓ አይ ቲንክ ናይ ዝምድና ረጊሩ ሓቂ ኣይኮነን እግዚአብሔር አምላኽ ይመስገን ምኽሪ አምላኽ ብዝምድናን ብግረን ኣይኮነን አምላኽ በተቆንዕ ክምድቦ ዝደልየ ጥራይ ዝገብር እግዚአብሔር አምላኽ ይመስገን ስለዚ
መልአክ ገብርኤል ከዓ መልእኽቲ ሒዙ ካልኣይ ግዜ መፅኡ ማለት እዩ መጀመርያ ናብ ጣይሹ መፅኡ ናብ ኤልሳቤጥ ወይ ከዓ ናብ ዘካርያስ መፅኡ ካልኣይ ከዓ ናብ መን መፅኡ ናብ ድንግል ማርያም ከዓ መፅኡ እግዚአብሔር ኣምላኽ ይመስገን ኦኬ ኣብ ሉቃስ ምዕራፍ 1 ብዛዕባ ብስራት ኢየሱስ ክርስቶስ ካብቲ 10:26 ተዳንቢብና እግዚአብሔር ኣምላኽ ይመስገን ወይ ከዓ ካብ 30 እቲ መልአክ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹ እሞ ኣይትፍሪ እነሆ ክትጠንሲ ወዲ ከዓ ክትወልድ ኢኺ ስሙ ከዓ መን ክብል ኢየሱስ ክሰምዮ ኢኺ ንሱ ዓብዪ ክኸውን እዩ ወዲ ልዕሊ እውን ክበሃል እዩ እግዚአብሔር ኣምላኽ ድማ ዝፋን ኣቦ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለኣለም ክነግስ እዩ መንግስቱ ከዓ መወዳእታ የብሉን ማርያም ድማ ነቲ መልአክ እዚ ሰብኣይ ከይፈለጥኩሲ ከመይ ኢሉ ይኾነለይ ክኸውን እዩ በለቶ እቲ መልአክ ከዓ መሊሱ መንፈስ ቅዱስ ክወርደኪ ሓይሊ ትልዓክ ክጥለኪ እቲ ካባኻ ዝውለድካ ቅዱስ ወዲ ኣምላኽ ክበሃል እዩ እንሆ ሕጂ ከመይ ኢሉ ይኾነለይ ማርያም ወዲ ከይፈለጥኩ ምክንያቱ ብዘይ ወዲ እንተ ጠኒሳ ትረኺባ ብእስራኤል ከዓ እንታይ ብደርባ እምኒ ክትቅትል ከመይ ገይሩ ይኾነለይ ኢላ እንታይ ማርያም ወዲ ዘይፈለጥኩ ሰብኣይ ዘይተረኸቡ ከመይ ገይሩ ይኸውን ኣይትሸገር ኢልካ ሓይሊ ልጥዑል ከፅለኪ እዩ መንፈስ ቅዱስ ከዓ ክወርደኪ እዩ ተኻባኻ ዝውለድ ከዓ እንታይ ኮነ ሰነፍ ኣምላኽ ዘይኮነሲ ብርቱዕ ኣምላኽ ኢኻ ዝወለድ እግዚአብሔር ኣምላኽ ይመስገን ንመረጋገፂ ኮነኪ እቲ ዕድመኣ ዝሓለፋ እውን እንታይ ገይርዋ ኣሎ በፂሕዋ ኣሎ ኣምላኽ ሕጂ ሳድሻ ወርሓ እያ ማለት ማስረጂ ብዙሕ ዝበለ ማስረጂ ከባ ስለ ዘለለየ ኣይትሸገሪ መረጋገፂ ኮነክ እኳ ታም ዕድመኣ ዝሓለፈ ዕድመኣ ዝሓለፈ መነፖዝ ዝሓለፈ ኣይደን ዝኸደ ማለት እዩ ንሳ እኳ እዚ እንታይ ገይራ ኣብ እርግናኣ ኣምላኽ በፂሕዋ እዩ ኢልዋ ገብርኤል እግዚአብሔር ኣምላኽ ይመስገን ኤልሳቤጥ ተዘመድክ እኳ ንኣምላኽ ዝሰኣኑ ነገር ስለ ዘልቦ እንታይ ኢልዎ ኣብ እርግናኣ ወዲ ጠኒሳ ነታ መኻን ትበሃል እዚ ወርሒ እንታይ ገይረ ሳድሳ እያ እዩ እግዚአብሔር ኣምላኽ ይመስገን ስለዚ ንኣምላኽ እንታይ ዝገብረሉ ዝሰኣኖስ የለን ንኣምላኽ እንታይ ዝገብር ዝሰኣኖ ነገር የለን እግዚአብሔር ኣምላኽ ይመስገን ስለዚ እቲ ብስራት ኣበይ ነይሩ መስልኩም ኣብ ናዝሬት ነይሩ መልአክ ገሪብ ክመፅእ ከሎሲ ናብ ናዝሬት መፅኡ ግን ኢየሱስ ክርስቶስ ናዝሬት ተወሊዱ ኣብ ናዝሬት ኣይኮነን ተወሊዱ ኣበይዳ ኣብ ቤተልሔም ትክልእ እታ ዓንተ ዝጠቐስናያ ሚክያስ ንሳ ክትፍፀም ስለዘለዋ ንኣጎስቶስ ቄሳር እንታይ ገይሩ እግዚኣብሔር ኣተሳሲኡ እንታይ ገብር ቆፀራ ህዝቢ ክኸውን ኣተሳሲኡ ምክንያት ዝደሊ እግዚኣብሔር ከዓ ነቲ ቃሉ መታን ክፍፀም ምክንያት ይደሊ ማለት ኣተሳሲኡ ህዝቢ ከም ዝቁፀር ገይሩ ስለዚ ህዝቢ ክቁፀር ተደኣ ኮይኑ ከዓ ናብኡ ዝኸይድ ናብ መበቆል ዓዲ እዩ ዝኸይድ ኣይኮነ እንድዩ ምክንያቱ መን ምዃኑ ዝፈልጥዎ መን እዮም ደቂ ዓዱ ውልዲ ዓዲ መን ምዃኑ ዝፈልጥዎ እግዚአብሔር ኣምላኽ ይመስገን ስለዚ ንኣጎስቶስ ቄሳር ኣምላኽ ብምትስሳእ ዳግመ ህዝቢ ከም ዝቁፀር እግዚአብሔር ኣምላኽ ይመስገን ስለዚ ዓዶም ንበዓል ኢየሱስ ክርስቶስ ካብ ማለት እዩ ነገድ ይሁዳ እዩ ዘርኢ ዳዊት ማለት እዩ ከም ካብ ምንታይ ኣብ ቤተልሔም ዓዱ ቤተልሔም ካብ ኢየሩሳሌም ንደቡብ መበል ኣይ ቲንክ 10 ወይ 10 ኪሎ ሜትር ከባቢ እያ ስለዚ ናበይ ክኸዱ ነይርዎም ናብ ትውልዲ ዓዶም ከዓ ክኸዱ ነይሮም ካብ ቅድሚ 1000 ዓመት ቅድሚኡ ዝነበረ ዳዊት ዝተወልደላ ዓዲ ማለት እዩ ናብኣ ክኸዱ ኣይግብኦም ነይሩ ማለት እዩ ምክንያቱ እንታይ ገብሩ ክቁፀሩ ቆፀራ ህዝቢ ክካይድ ማለት እዩ እግዚአብሔር ኣምላኽ ይመስገን ቆፀራ ህዝቢ ምስ ከዱ ናብቲ ከተማ ናብቲ ዓዲ ምስ ከዱ ግን ኩሉ እንታይ ገይሩ ቦታ የለን ተፀቢቡ ውኩድ ኮይኑ ኩሉ መሊኡ እግዚአብሔር ኣምላኽ ይመስገን ኣብ መጨረሻ ኣማራፂ ዘይነበሮ ናብዮም ከይዱ ድምፂ ሕርሳ እውን ስለ ዝበፅሐ ማም ሕርሲ ምስ ተተሓዘ ኣብ መብልዒ ብጨርቂ እግዚአብሔር ኣምላኽ ይመስገን ንጉስ ነገስታት ኣብ ምንታይ ተወይዱ ኣብ መብልዒ ማል ተወይዱ ዘይተሓስበ ንጉስ ኣብ ዘይተሓስቡ ስድራ ኣብ ዘይሕሰብ ቦታ ዘይተሓስበ ንጉስ ኣብ ዘይሕሰቡ ስድራ ኣብ ዘይተሓስቡ ቦታ ኣብ ምንታይ ክውለድ ይግብኦ ነይሩ ኣብ ንግስነት ቦታ ኣብ ገዛውቲ ክውለድ ይግብኦ ነይሩ ኢየሱስ ክርስቶስ ጎይታ እግዚአብሔር ኣምላኽ ይመስገን ነቶም ሙሩያት ዝበሃሉ ነቶም ሃብታማት ነቶም ታልሹ መታን ክሕፍር ግን ኢየሱስ ክርስቶስ ትሕቲ ኩሉ ይኮይኑ ትሕቲ ኩሉ ይኮነ እግዚአብሔር ኣምላኽ ይመስገን ብመጠን እቲ ትሕቲ ኩሉ ዝኾነ ከዓ እግዚአብሔር ካልእ ርእሲ ኩሉ ገይርዎ ስለዚ ፎርሙላ እንታይ ማለት እዩ
ልዕል ክትብል ተራእሊ ካሲ ትሕት ክትብለለካ ማለት እዩ ፎርሙላ ማለት ከምዛ ናይ ዓለም ፎርሙላ ኣይኮነትን ፎርሙላ እንታይ እያ ተራ ልዕል ክትብል ደሊኻ ኣምላኽ ከውፅካ እንተዳ ደልዩ ደሊኻ ማለት እዩ ታሕት ክብረለካ ማለት እዩ ትሕት ክትብለለካ ብመጠን ዝተሓተትካ እግዚኣብሔርካ እንታይ ገብረካ ማለት እዩ ሓፍ ኣቢልካ የውፀካ እግዚኣብሔር ኣምላኽ ይመስገን ንሱ ብግዚኡ ልዕል መታን ከብለኩም ሲ ኣብ ትሕቲ ታፅንእቲ ኣምላኽ እንታይ ገበሩ ትሕት በሉ ብምንታይ ብግዚኡ ትሕት ልዕል መታን ከብለኩም እግዚኣብሔር ኣምላኽ ይመስገን ስለዚ ኢየሱስ ክርስቶስ ትንዑቕ ዝበለ ይመሪፁ ብሰብ ንዑቕ ዘበለ ዘይምረፅ ዝፍንፈን ዝኽነት ኣምላኽ ግን እግዚኣብሔር ኣምላኽ ይመስገን ልዕሊ ኩሉ ከዓ ገይሩ ፊልጵ ምዕራፍ ክልተ ከይና ክንብብ ንኽእል እግዚኣብሔር ኣምላኽ ይመስገን ኢየሱስ ክርስቶስ ጎይታ እዩ ስለዚ ብስራት ከዓ ሽዑ ናበይ መፂ መስልኩም ኢየሱስ ክርስቶስ ከም ዝተወልደ ናብቶም ጨሓማት ዲ መፅዩ ናብቶም ሙርያት ዲ መፅዩ ናብቶም መፅሓፍቲ ዝምርምሩ ዲ መፅዩ ኣይኮነን ልክዕ ከምታ ናይ ዮሃንስ መጠ ቃል ኣምላኽ ናብ ምን መፀ ናብ በረኻ ናብ ዮሃንስ መጠ ምሽ ብለና በረኻ መፅዩ ልክዕ ከዓ ለይቲ ኣብ ጉስነቶም ንዝነበሩ ጓሶት እዩ መልእክቲ እግዚኣብሔር እንታይ ገይሩ መድሓኔ ኣብ ዓዲ ዳዊት ተወሊድኩም ኣሎ እግዚኣብሔር ኣምላኽ ይመስገን ኣበይ ተወሊድኩም መድሓኔ ኣብ ዓዶም ምናልባት ምክንያቱ ናብቶም ፈሪሳውያን ተደኣ ኮይኑ ከይዶም ተማኺሮም ተክገብሩ ይኽእሉ እዮም ክትርዎ ይኽእሉ እዮም ክጥፍዎ ይኽእሉ እዮም ስለዚ መልኣክ እግዚኣብሔር ናበይ ከም ዝኸይድ ይፈልጥ እዩ ካበይ ከም ዝመፅእ ስለዝፈልጥ እንታይ ተላእዩ መልእክቲ ሒዙ ስለዝመፅእ ከም ዝመፅእ ስለዝፈልጥ እግዚኣብሔር ኣምላኽ ይመስገን ስለዚ ጓሶት ዝሕልው ዝነበረ እዚ ኣብ ሉቃስ ምዕራፍ 2 ካብ 8 ክሳብ 14 ንረኽቦና መልኣክ እግዚኣብሔር ወላ ምስ መልኣክ እንታይ ገይሮም ካብ ሰማያት ካልኦት መላእክቲ መፅኦም እንታይ ገበሩ ዝኮኑ ክብሪ ከም ዝሓቡ እግዚኣብሔር ኣምላኽ ይመስገን ኢየሱስ ክርስቶስ ጎይታ እዩ ሰብ ጥበብ እውን እንታይ ንረክብ ሰብ ጥበብ እውን እንታይ ገይሩ ገፀ በረኸቶም ሒዞም ብኮኸብ ተመሪሖም ኢየሱስ ክርስቶስ ልክዕ ናብታ ዝወለደላ ቦታ መፅኦም ካልእ ኣሎ እቲ ታሪክ ምስ ንጉን ናብ ስጉስ ሄዶም ኣነ እውን በዓርን መፅእ ክሰግድሉስ በዚ መፅኹም ንገሩኒ ኣሎ እውን ታሪክ ናብኡ ከዓ ትድሓን ኣብሊ ግን እንታይ ደልያ ዘለኹም ጥበብ መፅኦም እንታይ ግን ኢየሱስ ክርስቶስ ገፀ በረኸት ሒዞም ሉ መፅኦም እግዚኣብሔር ኣምላኽ ይመስገን ካብቲ ገፀ በረኸትካ ኩሉ ግዜ ንፈልጦ እንታይ እዩ ወርቂ ሓደ ወርቂ ኩሉ ግዜ ናይ ምንታይ ምልክት እዩ ናይ ንግስነት ወርቂ ምልክት እዩ ኢየሱስ ክርስቶስ እንታይ ከም ዝኾነ ንጉስ ከም ዝኾነ እግዚኣብሔር ኣምላኽ ይመስገን ካልእ ከዓ እንታይ ዕጣን ከዓ ንምንታይ ንመለኮትነቱ ወይ ከዓ ንኣምላኽነቱ ዘመልክት ቃል እግዚኣብሔር ኣምላኽ ይመስገን እቲ ሳልሳይ ከዓ ከርበ ማለት እዩ ከርበ ከዓ እንታይ ኢየሱስ ክርስቶስ እንታይ ከም ዝግበር መስዋእቲ ከም ዝሓልፍ ከም ዝመውት ስለዚ ምስ ምልክቱ እቲ ህያባት ሒዞምሉ መፅእ እግዚኣብሔር ኣምላኽ ይመስገን ስለዚ ልክዕ ከምቲ መልኣኽ ዝበሎ ከምቲ መልኣኽ ምስ ተወልደ ኢየሱስ ክሰምይቕ ዝብልሃ እንታይ ገይሮሞ ምስ ተወልደካ እንታይ ገይሮሞ ኢየሱስ ኢሎም ሰምዘሞ እግዚኣብሔር ኣምላኽ ይመስገን ክብረና ኣምላኽ ይኹን ስለዚ ኣብቲ መጨረሻ መወዳእታ ገዜ ወዲ ዘበለ እንታይ ክግበር ኣሎ ግዘር ኣሎ ማህፀን ዝኸፈተ ዝበለ ኩሉ ከዓ እንታይ ክገብር ኣሎ ናብ ቤት መቅደስ ህያብ ክወሃብ ጊፍቲ ክወሃብ ኣሎ ከምቲ ቅዱሳን መፅሓፍቲ ናይ ብሉይ ኪዳን ዝብሎ ማለት ስለዚ ከምኡ ገብርሉ ናብ ቤት መቅደስ ምስ መፁ መን ተቃቢሎም ስምዖን መንፈስ ቅዱስ ዝነበሮ ብመንፈስ ቅዱስ ተመሪሑ ናብ ምንታይ መፀ ናብ ቤት መቅደስ መፀ መንፈስ ቅዱስ ከዓ ዛሪቦ ሽዑ ኣይገርመኩምን እቲ ቅቡእ ከይረኣየ ከም ዘይመውት ነቲ ናይ ኣምላኽ መሲሕ ከይረኣየ ከም ዘይመውት ሲ ብመንፈስ ቅዱስ ተገይሩሉ ተገሊፅሉ ነበረ ይብለና እግዚኣብሔር ኣምላኽ ይመስገን ስለዚ ብመንፈስ ቅዱስ ተገሊፅሉ ብመንፈስ ቅዱስ ኣብ ቤት ኣምላኽ መፅዩ መንፈስ ቅዱስ ከዓ ዛሪቦ ሽዑ ክብረና ኣምላኽ ይኹን እስከ ሉቃስ አንተ በዘንብ ምን አይብቲ ተቀንደር እስቲ ካንሳ እንዲያ ሉቃስ ምዕራፍ 2 ኦኬ ካብ 25 ከም በይ እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽናዕ እስራኤል ዝጽበ መንፈስ ቅዱስ ድማ ነበሮ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይረአ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤት መቅደስ መፀ ብምንታይ መፀ ብመንፈስ ከዓ ናብ ምንታይ መፀ ወላ ሓንቲ ሓበሬታ ኣይሰምዐን መንፈስ ቅዱስ ጥራይ ነጊሩ ወላ ሓንቲ ዘበይ ነገሩ ዕላለ ብመንፈስ ቅዱስ መንፈስ ቅዱስ ተመሪሕና ናብ ቤት መቅደስ መፀ እግዚአብሔር አምላክ መስገን በመንፈስ ከና ቤት መቅደስ መፀ ነቲ ህፃን
ወለዱ ከዓ ከም ልማድ ሕጊ ገብርሉ ምስ እተውዎ ንሱ ድማ ብኢዱ ሓቆፎ ንኣምላኽ ኣመስገኖሞ ከምዚ ድማ በለ ብሎ ጎይታ ኢሉ እግዚኣብሔር ኣምላኽ መስገን ነቲ ንምብራህ ኣሕዛብ ብርሃን ነቲ ንምብራህ ኣሕዛብ ብርሃን ንህዝብኻ እስራኤልካ ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዝዳለኸ ምድሓንካ እንታይ ካብ ራእያስ ሕጂ ከም ዝረባሃበ ንባርያኻ ብሰላም ኣምፋንዎ ኢሉ ኢየሱስ ክርስቶስ ንኣሕዛብ ብርሃን ንእስራኤልካ ክብረት ደቂ እስራኤል እንታይ እዩ ኢየሱስ ክርስቶስ መዓስኻ መንግስቲ ተቐኒዐላስ መዓስኻ ምክንያቱ በዞም ሮማውያን እዚኦም ተዋሪድና ማለቶም እዮም ንሶም ጽበዩ ዘለዉ ካብ ምድራዊ ኣገዛዛ ሓራ ከውፆም ናይ ኢየሱስ ክርስቶስ ዕላማ ከዓኒ ካብ ሓጢኣቶም ሓራ ከውፆም መዓስኻ እስራኤል መንግስቲ ተኸልላ ኢሎም ኣብ ሉቃስ ምዕራፍ 1 ብዛዕባ ምድራዊ ነገር ክገብር ኣይኮነ ኢየሱስ ክርስቶስ መፅዩ እንታዳ ሰማያዊ ተልእኮ ሒዙ መፅዩ እግዚአብሔር ኣምላኽ ይመስገን ንሳቶም ካብ ግዝኣት ሮማ ሓራ ከውፆም ደልዮም ኢየሱስ ክርስቶስ ግን ካብ ሓጢኣቶም ሓራ ከውፆም ዕላማናቱ እዩ ነይሩ እግዚአብሔር ኣምላኽ ይመስገን እዚ ኢየሱስ ክርስቶስ ንዓና ብፅልማት ዝነበርና ኣሕዛብ እንታይ ኮይንና ብርሃን ኮይንና ምናልባት ተቕሰበኩም ኣንብበን ኩለን ግን ኢየሱስ ክርስቶስ ብርሃን ከም ዝኾነ ብርሃን ኣሕዛብ ከም ዝኾነ ደቂ እስራኤል ነቲ ክብሮቶም እንታይ ገይሮሞ እዮም ኣይተቐበልዎ ነቲ ዘኽብሮም ከኽብሮም ዝመፀ ኢየሱስ ክርስቶስ እንታይ ገብሮ መጀመርያ ናብቶም ናቱ መፅእ ይብለና እቶም ናቱ ተቐብሎም ነቶም ብስሙ ዝኣምኑ ዘበለ ኩሉ ከዓ እንታይ ግብሩ ውሉደ ኣምላኽ ክኾኑ መሰል ሃቦም እግዚአብሔር ኣምላኽ ይመስገን ስለዚ ነቶም ንክብረት እስራኤል ንኢየሱስ ክርስቶስ እስራኤል ክሳብ ሕጂ ተቐበለቶም መዓስ ከም ተቐበሎ ድሓን ኣብቲ መፅሓፋት ኣለና ወይ ንኣትና ስለዚ ክብረት እስራኤል እስራኤላውያን ተቐበሎን ብርሃን ኣሕዛብ ተቐብልና እዩ ስለዚ ብርሃን ኮይንና ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ኣብ ፀልማን ዝነበርና ኣሕዛብ ካብ ዓሌት እስራኤል ርሑቓት ዝነበርና ብዘይ ኪዳን ዝነበርና ከመኸለባት ንፅዋዕ ዝነበርና ብዘይ ተስፋ ዝነበርና ሕጂ ግን እንታይ ኮይንና ውሉድ ኣምላኽ ኮይንና ካብ ውሉድነት ቀሊል ኢልኩም ኣይትረኣይዎ ዝውሉድነት ኣምላኽ እሲ ንመላእኽቲ ዝውልደ ይግብኖ ይብሎምን ንዘር ኣብርሃም ዳ እምበርሲ ንመላእኽቲ እሲ ኣልዓሎም ይብለና ዕብራውያን እግዚአብሔር ኣምላኽ ይመስገን ስለዚ ንዓና ዝተኸፍለልና ዋጋ ኣምላኽ ንዓና ዘፍቀረና ብቐሊል ነገር ዝሕለፈ ኣይኮነ እግዚአብሔር ኣምላኽ ይመስገን ክብረት እስራኤል ኣይተቐበሉ ብልክዕ ንእስራኤላውያን ክብረት እዩ ነይሩ ነቲ ክብረቶም ግን እንታይ ገብረውን ኣይተቐበልዎን እግዚአብሔር ኣምላኽ ይመስገን ንዓና ግን ኦኬ ሓንቲ ጥቕሲ ኣንቢበ ክውድእ ግብረ ሐዋርያት ምዕራፍ 13 46 ግብረ ሐዋርያት 13 46 ኦኬ እቲ መንፈስ ቅዱስ ንጳውሎስን ንስላስን ከም ዝፈልዮም ከብና ኣብ ላዕሊ 46 ጳውሎስን ባርናባስን ከዓ ተበይዖም ከም ዝበሉ ቃል ኣምላኽ ቅድም ንዓኻትኩም ክንገር ይግብኦ ነይሩ ካብ ደፋእኩምዎን ናይ ዘለኣለም ህይወት ብቁዓት ከም ዘይኮንኩም ከዓ ብርእሶም ካብ ፍረድኩም ከእግዚአብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ንህዛብ ብርሃን ገበርኩኻ ኢሉ ኣዚዝና እሞ እንሆ ገጽናን ናብ ኣሕዛብ ንመልስ ኣለና ኢሎም ድሕሪ ናብ ኣሕዛብ ከዓ ይኸዱ ንምንታይ ብርሃን ኣሕዛብ ክበርኩኻ እግዚአብሔር ኣምላኽ ይመስገን ስለዚ ክርስቶስ ብርሃንና እዩ ብርሃን ዓለም እግዚአብሔር ኣምላኽ ይመስገን ኢየሱስ ክርስቶስ ክብርን ኣምላኽ ይኩን ስለዚ ኣምላኽ ንዓና ከፍቅረና ከሎሲ ብተሓልፍ ፍቅሪ ዘይኮነሲ ብዘይተሓልፍ ፍቅሪ ኣምላኽ ንዓና ከፍቅረና ከሎ ብዝፈትዎ ወዱ እምበር ብተረፈ ኣይኮነን ንሕና ተረፍና ንህብ ኣምላኽ ግን እንኮ ዝፈትዎ the only begotten God son እግዚአብሔር ኣምላኽ ይመስገን ክብርን ኣምላኽ ይኩን ስለዚ ኢየሱስ ክርስቶስ ክብረት እስራኤል ብርሃን ኣሕዛብ ንጸልይ ሃሌሉያ ኢየሱስ ክርስቶስ ሰላስ ተወልደ ክርስቶስ መድሓኒና እቲ ንጉስ ነገስታት
تلقاكهنا زخونه كريستوس تلقى كلهم نبيات نبي زخونه كريستوس ودا املاخ እግዚአብሔር አምላክ መስገን ንሱ ከይመጽ ቦታው ኮይኑ ከሁሉ ሆዶ ይخل ነይሩ ከይመጽን አብዛ ምድሪ ግን ከይመጽ በመልአት ክንፈልጥ ስለዚህ ነخل ግን ከመጽ ከወለድ ነይሩ እግዚአብሔር አምላክ መስገን ሃሌሉያ ስለዚህ ክርስቶስ ሰለላት ተወልደን አና ብርሃን ኮይንና ክርስቶስ ሰለላት ተወልደን አናት መልሃን ኮይንና እግዚአብሔር አምላክ መስገን ህዝብ ዝ አምላክ ዘይነበርናት ሕጂ ግን ህዝብ አምላክ ኮይና ጥሪት አምላክ ዘይነበርና ሕጂ ጥሪት አምላክ ኮይና ሃሌሉያ ሃሌሉያ ኢየሱስ ኢየሱስ ስምካ ይባረክ ተመስገን እግዚአብሔር ስለተጽቦ ውህበትካ ስለቲ መንቅብ ዘይብሉ ሙሉእ ዝኾነ ውህበትካ እግዚአብሔር ስምካ ይባረክ ስለቲ ንሕና ሓጣንን ከለናን ክርስቶስ ብምስዳድ ዘጽደቅካና ዝቀደስከና ብቅድመኻ ክንቀውም እግዚአብሔር ትብዓት ዝሃብከና ሃሌሉያ ክርስቶስ ናብታ ምድራዊ ዘይኮነት ናብታ ሰማያዊት ቤተ መቅደስ ሒዝና ዝኣተወ ሰላስ ተወልደ እግዚአብሔር አምላክ መስገን ሃሌሉያ ክርስቶስ ሰላስ ተወልደን እና እንደማ በመንፈስ ተወልደና አብ መስቀል ንሕና እንደማ በመንፈስ ተወልደና እግዚአብሔር አምላክ መስገን ሃሌሉያ ስራሕካ ርየም ተደንቀንደ አታኽንደ እወኽንደ አቤጋይለ እናቴ ደነኩም የምልኸካለሁ አብ መቅደስ ከአቴም ክብርህ ባለሁ ክብርህ ባለሁ ክብርህ ባለሁ ክብርህ ባለሁ ክብርህ ባለሁ ስራሕካ ርየም ተደንቀንደ አታኽንደ እወኽንደ አቤጋይለ እናቴ ደነኩም የምልኸካለሁ አብ መቅደስ ከአቴም ክብርህ ባለሁ ክብርህ ባለሁ ክብርህ ባለሁ ኦ ኢየሱስ ኦ ኢየሱስ ሃሌሉያ ኢየሱስ ሃሌሉያ ተመስገን እግዚአብሔር ስምካ ይባረክ እግዚአብሔር ስምካ ይቀደስ እግዚአብሔር ሎሚ ብርሃን ስለዝኾነና ሎሚ ምቅዳስ ስለዝኾነና እግዚአብሔር ሎሚ ምፍላይ ስለዝኾነና እግዚአብሔር ሳላ ወድኻ እግዚአብሔር ሳላ ዝለዓካዮ ሙሉእ ዝኾነ ውህበት ጽቡቕ ዝኾነ ውህበት እግዚአብሔር ስምካ ይባረክ ስምካ ይቀደስ ናይ ዘላለም ቅዱስ እግዚአብሔር ሃሌሉያ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ አንተ ፍሉይ አታፍሉይ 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 ኢየሱስ ነበር ፍሉይኻ ኢየሱስ ነበር ፍሉይኻ ኢየሱስ
ነበር ፍሉይኻ ኢየሱስ ነበር ፍሉይኻ አምላክ ነበር ፍሉይኻ የምር ነበር ፍሉይኻ አምላክ ነበር ፍሉይኻ አምላክ ነበር ፍሉይኻ ሃሌሉያ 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 ሃሌሉያ